السلام عليكم ورحمة الله وبركاته. التدريب 15. ልምምድ መበል 15። ሕጂ መን፣ ኣለዚ፣ ኣለቲ። ቅድሚ ሕጂ ዝወሰድናዮ እንተ ደኣ ትዝክሩ ኮንኩም ማ ነይራ። ማ ቦታ ናይ ክልተ ሒዛ ነይራ። ማ ከክንዲ ኣለዚ ወይ ከክንዲ ኣለቲ ትሰርሕ። ሕጂ ኣለዚ ንወዲ፣ ኣለቲ ንጓል እዩ። መን እንተመፅያ ግን ንክልቲኡ ይኸውን፣ ንወድን ንጓልን። እዚኣ ሓንቲ ቃል መን ንክልቲኡ ትኸይድ። ንህል ሕጂ ሁዋ፣ ትፈደል፣ መን የቅረእ? እስም ልመውሱል እዩ ሕጂ እዚ። መን፣ ኣለዚ፣ ኣለቲ ኩሉ ብዛዕባ እስም ልመውሱል። ግን እቲ ዓይነት ናይ እስም ልመውሱል ኢና ንዛረብ ዘለና። ሕጂ ናይ መጀመርያ፣ هو الذي نجح في الامتحان. هو من نجح في الامتحان. እታ ካልኣይቲ ድማ هي التي تتناول الدواء. هي، I mean, sorry. እወ፣ هي من تتناول الدواء. ሓቀይ ዶ? እወ፣ ሕጂ ብዚኣ እሞ ሓቢባ፣ ኣብዚኣ ከክንዲ መን ማ ከነእቱ ዶ ንኽእል? هو ما نجح ክንብል ንኽእል ዶ? ማ ደኣ ነይኒ ህይወት ዘይብሉ ነገር ዘይኮነ። ኣይዋ፣ ማሻኣላ ዓለይክ። ኸላስ፣ ጽቡቕ። እዚኣ ክሰምዕ ኢለ እየ ነይረ። ማሻኣላ። ሕጂ ድማ ኣብዚ ድማ ሚሳል ሂቡና ኣሎ። إنا لا نضيع أجر من أحسن عملا. ቦርዱ እዚኣ ከማን ከማ إنا لا نضيع أجر من الذي أحسن عملا. ኣይዋ፣ إنا لا نضيع። ሕጂ መን ኣእትየላ? እቲኣ ድማ ኣለዚ። ኣይዋ፣ ሕጂ ቦታ ናይ መን ኣለዚ ዘስም። ኦኬ፣ ቁጽሪ 2፣ هذه البنت هي من تجهز المائدة. ሕጂ ድማ هذه البنت هي من التي تجهز المائدة. هذه፣ ኖ፣ ኖ፣ እስኪ በለኒ። هذه ክጽሕፋ እየ ኣነ፣ ከምታ ንስኺ ትብልያ ዘላ። هذه هذه البنت هي هي ሕጂ ክንዲ መን التي ንብል። التي፣ ኣይዋ። التي تجهز المائدة. تجهز المائدة. إنا لا نضيع أجر من أحسن عملا. ኣይነጥፍኣሉን ኢና እቲ ጽቡቕ፣ ወይ ከዓ ረቢ ኣየጥፍኣልካን እዩ እቲ ጽቡቕ ኣጅሪ ዝገበርካዮ፣ እቲ ጽቡቕ ስራሕ ዝገበርካዮ ማለት እዩ። ኣይጠፍእን እዩ። ሕጂ እቲ ፋኢዳ ናይ መን፣ ንምንታይ መን፣ ንምንታይ ኣለዚ ዘይኮነት፣ ንምንታይ ትደጋገም እንተ ደኣ ኢልክኒ፣ ረኣይ እቲ ቁርኣን ሕጂ ክንዲ ምንታይ ፌር ምዃኑ። ኣብዚ ረብል ዓለሚን እንተ ኢሉ፣ إنا لا نضيع أجر من أحسن عملا፣ እዚኣ ሓንቲ መን ክልተ ነገር ተፍሲር ሂቡ። መን ክብል እንከሎ እዚኣሲ ካብ ሕጂ ዝብል إنا لا نضيع أجر الذي أحسن عملا ተዝኸውን፣ እንተ ኣበይ ኣላ ደኣ ኣለቲ ንምንታይ ዘይበለ ረቢ ገለ ምበለ። ግን ብመን ንክልቲኡ ተወዲኡ። ኩሉ ዘጠቓልሎ። ሕጂ እታ ተስፋይ ድማ መን ኩሉ ሻዕ እዚኣ መን ኩሉ ሻዕ ብፈትሓ ከነንብባ ኣለና። ለኣኑ ምን እንተ ኢልና ኢሚድየትሊ ሓርፊ ጀር ንኣቱ ኣለና። እወ። ተፈደል። ሕጂ ሳልሰይቲ ድማ ናይታ ኣለዚ ሂቡና። هذا الطالب هو الذي يفحص المريض. هذا الطبيب، ሶሪ። እሱ እዩ ተሓኪም ነቲ ሕሙም ይምርምሮ ኣሎ ማለት እዩ። ሕጂ هذا الطالب ኖ፣ ጣሊብ ይኮነ። ጽቡቕ ነይርኪ። ጠቢቡ፣ ሶሪ። هذا الطبيب ጠቢቡ። ጠቢቡ هو من يفحص المريض. ኣይዋ፣ هو من يفحص المريض. ቦርዱ እታ ትርጉም ከዓ ንሳ እታ ህወን ኣለዚ ሓንቲ ተቐይራ። ራብዐይቲ ድማ أأنت من فعل هذا؟ ሕጂ እዚኣ ከም ሕጂ ኣብ ቁርኣን ነይራ እዚኣ። ንሰይድና ኢብራሂም ኢሎሞ እቲኦም ከይዱ ሓሚመ ገለ ኢሉ ንሶም ኣብቲ ናቶም ሓፍላ ምስ ወፁ ሰይድና ኢብራሂም ኢልዎም ኣነ ሓሚመ ኣለኹ ክወፅእ ይደልን እየ ገለ ኢልዎም። ዳሕራይ ድሕሪ ምኻዶም ከይዱ ነቲ ሓወልቲ ናቶም፣ ነቲ ኣስናም ኩሉ ሰይሩ። ኩሉ ምስ ሰበሮ እንታይ ኢሎሞ? ኻላስ ኣስናም ኩሉ ተሰይሩ ተራእዩ። መን ደኣ ገይርዎ ገለ ምስ ተባሃለ፣ እብራሂም ዝበሃል ይውረ ኣሎ ከምዚ ዝገበረ ገለ ምስ ተባሃለ፣ መፂኦም እንታይ ኢሎሞ? "ኣኣንተ መን ፈዓለ ሃዛ?" ኢሎሞ። ንስኻ ድኻ እዚ ዝገበረ? እዎ፣ ሽዑ ሓቀይ ነቲ ዓብዪ ሕተትዎም፣ ነቲ ዓብዪ ስእሊ ኢልዎም። ኣይዋ፣ ከምኡ ኢልዎም። ኣይዋ፣ ሕተትዎም ነቲ ዓብዪ፣ እንተ ደኣ ዝምልስ ኮይኑ። ኦኬ፣ ሕጂ ድማ እንታይ ትኾን ኣላ? ኣኣንተ ሁወ ለዚ ፈዓለ ሃዛ ድማ ትኾን ሕጂ። ሓቀይ ዶ? ኣኣንተ፣ ከምዛ ዘላ፣ ኣኣንተ ጥራይ ሓንቲ እያ ኣኣንተ ትቕይር። መን ፈዓለ ሃዛ? ኣይዋ፣ ኣኣንተ መን ፈዓለ ሃዛ እያ ነይራ። ሕጂ ኣብ ምንታይ ትቕየር እዚኣ መን? ኣኣንተ ለዚ ፈዓለ ሃዛ? ኣይዋ፣ ኣኣንተ ለዚ ፈዓለ ሃዛ? እወ፣ እዚኣ ድማ ሕጂ ሁወ ለዚ ያሕፈዙ መዋዒደሁ። ኣይዋ። ሕጂ ድማ እንታይ ማለት እዩ? ሁወ ለዚ ንሱ እዩ፣ ያሕፈዙ ድማ ይሓፍዝ፣ መዋዒደሁ ድማ፣ እንታይ መዋዒድ ዒደሁ? መዋዒድ ቆፀራታት ወይ ቆፀራ። ሕጂ ያሕፈዝ ኣብዚ ሕጂ ብያሕፈዝ ናይ መፅናዕቲ ይመፀትን። ያሕፈዝ ማለት የኸብር ወይ ይዛዝም። ይሕሉ። ይሕሉ። ይሕሉ ወይ ይሕሉ ሞር ከማን እያ። ንሱ ይሕሉ እቲ ቆፀራታት። ከምዚ ኦን ታይም ማለት ድዩ? እያ፣ ኦን ታይም፣ ያሕፈዝ መዋዒደሁ። ኩሉ ሻዕ ኣብ ግዜኡ ዝመፅእ ወይ ቆፀሮ ዝሕሉ። ሕጂ እዚ ያሕፈዝ ርኢኺ ከከም ያሕፈዙ ንሕና ንፈልጣ የፅንዕ ወይ ይሓፍዝ። ዝገብር ይሓፍዝ። ግን ኣብዚ ሕጂ ብማዕና ካብቲ ጅምላ እቲ ማዕና ስላይትሊ እንዳተፈላለየ እንዳተቐየረ። እንዳተቐየረ መፅእ። ተፈደል። ኦኬ፣ ሕጂ ድማ እንታይ ንብል ማለት እዩ? ሁወ መን ያሕፈዙ መዋዒደሁ። እታ ትርጉም ከዓ ከማ ንሱ እዩ ሰዓቱ ዘኽብር ወይ ከዓ ብሰዓቱ ዝርከብ። ሕጂ እዚኣ ሁ ተዘይትህሉ እንታይ ምኾነት ነይራ? ሁወ ለዚ ያሕፈዙ መዋዒዳ፣ መዋዒዳ፣ መዋዒዳ። እንታይ ብሃ ተዘይትህሉ እንታይ ነይሩ? ሁወ ንሱ እዩ ቆፀራ ዘኸብር፣ ዝኾነ ቆፀራ ማለት መዋዒዳ። ሁ ግን ቆፀርኡ ዘኸብር። ኣይዋ። ኦኬ፣ ሻድሸይቲ፣ ህያ መን ተእኩሉ ሓልዋ ከሲራ። እሳ ድማ ትበልዕ፣ ሓልዋ ድማ ጥዑም ዝኾነ ነገራት ከም ሓለዋ፣ ሓለዋ ብዙሕ ትበልዕ። ሓላዋት። ብዙሕ ትበልዕ። ሻውዒቲ ድማ፣ ሃዛል ሙወዘፉ፣ ሶሪ፣ ሃዛል ሙወዘፉ ሁወ መን የፍተሑ ማዕሃዲ ኩሉ የውሚን። ማዕሃዳ። ማዕሃዳ፣ ወሓቅኻ፣ መፍዑል። የፍትሑ ንሱ፣ መፍዑል። የፍትሑ ሁወ المعهد። ማዕሃዳ፣ እወ። ንሱ ድማ መዓልቲ መዓልቲ ዝኸፍት፣ ምን ሽሙ፣ እቲ ማዕሃድ፣ ኣብዚኣ ሙወዘፍ ድማ፣ እቲ ሙወዘፍ ምን ሽሙ ማለት እዩ። መኮነን ኢሎሞ ምን ሽሙ። ኣብ ትግርኛ ሪኣ ነይረ። መኮነን ወምን ሽሙ ድማ በዓል ስልጣን ወላ በዓል ሞያ። ኦኬ፣ ኣብዚኣ ድማ እንታይ ንገብራ? ሃዘል ቁፅር ማለት እዩ። ቁፅር ወይ ከዓ ሰራሕተኛ ማለት እዩ። ቁፅር ተቆፂሩ ዝሰርሕ ሙወዘፍ። ሙወዘፍ። ያ፣ ኣነ ትማሊ ሕጂ ኢምፕሎይ ኢላ ሂባሃኒ ብእንግሊሽ፣ ሙወዘፍ። እወ፣ ሰራሕተኛ ማለት እዩ ሙወዘፍ። እምበር ከምዚ ዓብዪ ቦታ ገለ ዘለዎ ኣይኮነን። I don't know። ከምኣ ሂባሃኒ እታ እንግሊሽ ዲክሽነሪ። ኦኬ። ሙወዘፍ፣ እንታይ፣ መኮነን ዓቢ ቦታ ዝሓዘ ይመስለኒ፣ ምሽ? እወ፣ ማለት እንታይ እዩ፣ ካብ ዓረፍተ ነገር ወይ ከዓ ካብ ሙሉእ ሓሳብ ናብ ሙሉእ ሓሳብ ኣፈላለ እዩ። ግን ኣብዚ ኖርማል እቲ ማዕፆ ዝኸፍት ወይ ከዓ ነቲ ቤት ትምህርቲ ዝኸፍት ስለ ዝኾነ ሰራሕተኛ እዩ በቃ። ሰራሕተኛ፣ ኦኬ። በቃ፣ እሞ ሰራሕተኛ ንበላ ሙወዘፍ። نعم. ኦኬ፣ ሰራሕተኛ መን ኢና ንቕይራ طبعا ኣብዚኣ። هو الذي، هذا الموظف هو الذي يفتح المعهد كل يوم. ኦኬ፣ እዛ ሻምነይቲ ድማ هذا من ذهب إلى طبيب كي يفحصه. ንሱ እዩ ድማ ናብ መሽሙ ዝኸደ፣ ናብ ዶክተር ዝኸደ ምእንትን ክምርመር። كي ምእንቲ ማለት ምሽ? ከም ምእንቲ መፅያ ኣላ እዚኣ። ኦኬ። ምእንቲ እንታይ ኢልካ? ምእንቲ كي يفحصه። ክምርመር፣ ክምርመርዎ። ኖ፣ هو ኸ? ክምርምሮ። ክምርምሮ፣ أيوه። እዚኣ هو لازم تشرحها. كي يفحصه. እወ፣ ክምርምሮ። ሽዑኡ هو هذا الذي ንቕይራታ መን ማለት እዩ? ذهب إلى طبيب كي يفحصه. ኦኬ። ታሽዐይቲ ድማ العميد هو الذي حدد، ሶሪ፣ العميد هو من حدد موعد الامتحان. እታ الذي ስ መን ንቕይራ ኣለና። እዚኣ ድማ እቲ ዓሚድ ሓላፊ ማለት እዩ። ንሱ እዩ ኸዓ حدد ቆፀራ ዝወሰነ፣ الامتحان ናይቲ ፈተና ቆፀራ ዝወሰነ። موظفو ኣብዚኣ ታሽዐይቲ ሪኢቶ ኣላኒ። أيوه، تفضل. ኡስታዝ። تفضل. ልክዕ ከምተን በተን ቅድሚአን ዘለዋ መሰረት ርኢና ክስታይ ተንብል ኣይመሓሸትን ኣብዚ? هذا العميد، هذا العميد هو الذي حدد موعد الامتحان. معلش፣ ከማተ ንብል ኣይመሓሸትን? ምክንያቱም ኩለን እቲአን ብልዕልያ ዘለዋ እንድሕር ርኢኻየን ብሃዛ እየን ጀሚረን ዘለዋ። እዎ፣ ግን ናይ ግድን ኣይኮነን እምበር፣ እዎ፣ ልክዕ እንተወሲኽና it's okay። ላኪን ኣብዚኣ ሕጂ ቁፅሪ 4 ሃዛ የምፅአን፣ ኣንታ እዩ ድምፂ እዩ። نعم፣ ኣብዚ ሃዛ ኣምፂኡ ኣሎ እዚኣ። ኣንተ፣ ያኒ ኣንተ። ዋ ስለ ዝኾነት ማለት እዩ። ላኪን ኩለን እንድሕር ርኢኻየን ኮንካ በቲ እስም ኣይኮነን ጀሚረን ዘለዋ። ኣልሙብተደእ እስም ኣይኮነን። ተዳ ደሚር ወይ ከዓ እስም ኢሻራ እየን ዘለዋ ማለት እዩ። እዎ፣ ልክዕ፣ ልክዕ። ግን ንሱ፣ I think፣ ንሱ ሞር ዘተኩር ዘሎ ኣብዚ መን፣ ኣለዚ፣ ኣለቲ እንታይ ይፈላለ ኣሎ ሓደ። ዳሕራይ ድማ ምናልባሽ እንታይ ደልዩ ኣሎ፣ ኣብዚ ብእስም ኢሻራ ሂቡካ ኣሎ። ሃዚሂ፣ ሃዛ፣ ኣብዚ ክልተ እስም ኢሻራ፣ ሃዛ፣ ሃዚሂ። ኣብዚ ደሚር፣ ሁዋ፣ ህያ። ኣብዚ ድማ ክልተ እስም ኢሻራ፣ ኣብዚ ብደሚር ሂቡካ ኣሎ፣ ኣብዚ ብደሚር፣ ኣብዚ እና ደሚር እዩ። እዚ ሃዛ፣ ሃዚሂ ወሃዛ እስም ኢሻራ እዩ። ኣብዚ ድማ ኣንታ እስም እስትፍሃም፣ ኣብዚ ድማ ደሚር፣ ኣብዚ ድማ እስም ኢሻራ። ኣብዚ ሕጂ ክልቲኡ ድማ ኣልዓሚድ ወሙወዘፍ እስም ኢሻራ ኣይኮነን፣ ደሚር ኣይኮነን፣ ዲፍረንት ሽም ጥራይ። ሕጂ እንተ ደኣ ሕጂ ስለ ዘይገለጸ ኣይኣተናያን እምበር ተዝገልጽ እቲ ደሚር፣ እቲ ሙብተዳእ ሲ በብዓይነት ክኸውን ይኽእል እዩ። እስመ ኢሻራ ክኸውን ይኽእል። ከምዛ ሕጂ ዘላታ እንድሕር ኮይና ግን ሙሉእ ሓሳብ ይበና ኣሎ ኣብታ ታሽዒቲ ኣልዓሚድ መን ሓደደ። ያ፣ ኣልዓሚድ ይህበና ኣለዎ። ላእኑ ሙብተዳእ እዩ። እቲ ሙብተዳእ ሲ በብዓይነት ክኸውን ይኽእል እዩ። ሽም ክኸውን ይኽእል ሙብተዳእ፣ እስመ ኢሻራ ይኸውን ሙብተዳእ። I think there is missing words መስለኒ። ዝጎደለ ነገር የለን ኣብዚ። ንኣብነት ኣልዓሚዱ መን ሓደዳ ወላ ኣልዓሚዱ ሁወ ለዚ መን ሓደዳ? ኣብዚ ኣልዓሚዱ ሓቂ ኸ ኣልዓሚዱ ሁወ ኣብዚ ኣሎ ሓቂ። ሁወ ለዚ ክንብል ኣለና። ኣብዚ ሁወ ኣሎ። ሁወ ኣልዓሚዱ ሁወ መን ሓደዳ። ሁወ ለዚ ወላ ሁወ ጥራይ? ኖ፣ ሁወ ኣብዚ ሁወ መን ሓደዳ ብመን ስለ ዘሎ ኣብዚ ሁወ ለዚ ኣሎ። ኦኬ። እቲ ፍልልይ ንሱ እዚኣ ብትዊን ለዚ ወመን ክነግረና እዩ ዝደሊ ዘሎ። ሕጂ እዚኣ እንታይ ትርጉም ኣለዋ? ንኣብነት እዛ ቀዳመይቲ ኣልዓሚዱ ሁወ መን ሓደዳ። ኦኬ፣ ኣልኢምትሓን። ኦኬ፣ ናም፣ I got it. ኢንሻላህ። ሽኩራን፣ ጀዛከላህ። ንሱ እዚኣ መን ከክንዲ ክልተ ትመፅእ። እዚ ሕጂ إنا لا نضيع أجر من أحسن عملا እንተኢሉ፣ እዚኣ መን ንጓልን ንወድን ንክልቲኡ እያ ተጠቕልል። إنا لا نضيع ብኸምኡ ማለት። ላኪን ኣብሽር፣ እቲ ሙብተዳ በብዓይነቱ ከም ዝመጽእ ክነግረና እዩ ድሕሪ ኣብቲ ናቱ ምስ መጽእ። 10ይቲ፣ موظف المكتب، ሶሪ፣ مكتبة هو من يسلم الكتب. الكتب ይኮነትን። الكتب. እያ። الكتب. ቦታ ናይ ፋዕል እንተጌርካ፣ እቲ መልሓስ እንታይ ሽሙ ክኸውን ሽዋ ሕርኽርኽ። يسلم መን እዩ ተስሊም ዝገብር? يسلم ፍዕል እዩ። መን እዩ ዝህብ ዘሎ እቲ መጻሕፍቲ? يسلم። موظف፣ موظف። موظف። ኣብዚ ሕጂ ፋዕል ሚስ ገይሩ ኣሎ። ኣብዚ ፋዕል ኣሎ። ፋዕል ንሕና ኣይገለጽናዮን። ፍዕል ገሊጽናዮ። እዚ ፍዕል እዩ። ፋዕል ገሊጽናዮ። ሕጂ ፋዕልን ፍዕልን ካብ ገለጽና እቲ ድሕሪ ዝመጽእ እንታይ እዩ? መፍዑል። መፍዑል እዩ። መፍዑል ድማ ኩሉ ሻዕ እንታይ እዩ ዝኸውን ኢልና? ፈትሓ። ፈትሓ። That's why ጠጠው ዘበልኩኻ። موظف مكتبة هو الذي يسلم الكتب، كتب። እወ፣ እዚ ሰራሕተኛ ናይ መክተቢ ድማ ቤት መጻሕፍቲ ማለት ምሽ? ከም ቤት መጻሕፍቲ ኸ መጽያ ኣላ ኣብዚኣ። ዓጂብ፣ እዛ መክተቢ ብዙሕ ትኾን እያ። መክተበቲ። መክተበቲ፣ ከም ቤት መጻሕፍቲ። እወ፣ መክተበቲ ቤት መጻሕፍቲ። መክተብ ብደይ ታእ መርቡጣ እንተኾይና ግን ኦፊስ ማለት እዩ። ኦፊስ፣ ኦኬ። ወይ ትንጽሕፈሉ መክተብ። ኦኬ፣ ላይብረሪ ኸ እንታይ ትኸውን? መክተባ፣ ከምዛ ሕጂ ዘላ። መክተባ፣ ላይብረሪን ቡክስቶርን ሓደ ገብረሎ ማለት እዩ። ላይብረሪን ቡክስቶር ሓደ መክተባ። ኦኬ። هو እሱ እዩ من يسلم፣ يسلم ድማ መን ሽሙ፣ ዘቐብለካ፣ ዘረክበካ መን ሽሙ መጻሕፍቲ፣ الكتب፣ كتب። ነቲ መጻሕፍቲ ዘረክበካ ብሎ ኣሎ። يسلم፣ مع أن يسلم ድማ ሰላም እብል ክትከውን ትኽእል ኣይዋ፣ እያ። يسلم ድማ የርክብ ማለት እዩ። ሰላም ከዓ፣ ኦኬ። يسلم ድማ ሰላም እብል፣ ያ።